ኣንታ ንዕባ ቁሩብ ተዓረዩ፣ ንዑ ከም ሰብ ኩኑ ተበልካ መን ክሰምዓካ? እውይ፣ ፊስካ የለን። ተባ፣ ንሶም ፊስካ ክብሉ፣ ደራፋይ ፊስካ ክገብር፣ ንሶም ፊስካ ክብሉ፣ ደራፋይ ፊስካ ክገብር። ጸወታ ዳስ፣ ጸወታ ኩዕሾ ተቐይሮማ። ኣልቦምኻ ተሰሪዕና ከምዛ ከልቢ ኣብታ ቦታና ኮፍ ኢልና። ቤላ ሄር ኤክስቴንሽን። ጽቡቕ ሂዩማን ሄር ትስእና ዶ? ሰንተቲክ ወይ ዝጠናነግ ጸጉሪ እንዳገዛክን ትሓርቃ ዶ? ንዓኽን ዝኸውን ደስ ዘብል ሓድሽ ዜና ቀሪብናልክን ኣለና። ቀዳማይ ደረጃ ዝኾነ ሂዩማን ሄር፣ ዘይጠናነግ፣ ዘይረግፍ፣ ዝምሸጥ፣ ፓሌስትራ ክስሓብ ዝኽእል ብሉጽ ጸጉሪ ሂዩማን ሄር ኣብ ውሽጢ ኤውሮጳ ቀሪብናልክን ኣለና። ቤላ ሄር ኤክስቴንሽን 100% ናቹራል ስለ ዝኾነ፣ ዋላ ሕብሪ ከተስትዮ ትኽእላ ኢኽን። ቤላ ሄር ኤክስቴንሽን ሂዩማን ሄር ብባንድል ማለት ተሰፍዩ ወይ ከኣ ብክሊፕ ባዕልኽን ኣብ ገዛ ከተልግብኦ ትኽእላ ኢኽን። ቁሪ ከይተሃረምክንን ካብ ገዛ ከይወጻኽንን ኣብ ውሽጢ ቁሩብ መዓልቲ ብመንገዲ ፖስታ ኣብ ገዛኽን ክበጽሓልክን ይኽእል እዩ። ቤላ ሄር ኤክስቴንሽን ብኸመይ ይረኽቦ ትብላ ድማ ብዌብሳይት bellahairextension.shop ወይ ከኣ ብኢንስታግራም ክትእዝዛ ትኽእላ ኢኽን። ብዋትስኣፕ 49 16 32 21 15 58 ዝኾነ ሕቶ ክንምልሰልክን ድልዋት ኢና። ቤላ ሄር ኤክስቴንሽን። ሓራይ እምበኣር ተኸታተልትና፣ ሕጂ ንጻወታ ጸወታ ድማ ሓደ ካብ ጋንትኦም ወጺኡ ክልተ ኣብ ኣፎም ማይ ክገብሩ እዮም። ማይ ምስ ገበሩ እቲ ሓደ ጋንታ ነቲ ሓደ ጋንታ ከስሕቖ ክፍትን እዩ። ስሒቑ እንድሕር ነቲ ማይ ቡጭ ኢልዎ ነጥቢ ጎድል ማለት እዩ። ስለዚ እቲ ትገብርዎ ምልክት ብኣክሽን እዩ። ኣክሽን ጌርካ ነቲ ጋንታኻ ተስሕቖ። ርዱእ ድዩ? ርዱእ እዩ። እቲ ማይ ከይውሕጥዎ ምእንታን ክዕቀን እዩ። መጀመርታ ድሰትይዎን ዳሕራይ ቡጭ ድብልዎን ክዕቀን እዩ። እንድሕር ንእሽተይ ውሒጦምሉ ኮይኖም ነጥቢ ኣይትሕሰብን እያ። እንድሕር ደይወሓጥሉ ኮይኖም ከዓኒ ነጥቢ ሕሰብ እዩ። ስለዚ ርዱእ እንድሕር ኮይኑ ናብ ጸወታና ክንጅምር ሬዲ ዲኹም? እሺ። ሕራይ እምበኣር ክቡራት ተኸታተልትና፣ ከምዚ ክነግረኩም ዝጸናሕኩ ናይ ማይ እቲ ውድድር፣ እዛ ማይ እዚኣ ቻርኮል ሕብሪ ኣለዋ። ቤኒ ክትምዕጎ ኢኻ ነዚኣ። እንድሕር ደይትስሕቕ ኮንካ ቡጭ ክትብሎ ኢኻ። ልክዕ መስመር ናይዛ ሕንጻጽ ክትከውን ኣለዋ። ተረዲእካ? ሶ ናብ ጸወታና ንኺድ። ቶቦ፣ are you ready? እሺ። ጀምር። ከይትውሕጦ እቲ ማይካ። ኣጆኻ ቤኖ፣ ኣጆኻ። ኣጆኻ። ሞራል ሃቦ፣ ሞራል ሃቦ፣ ሞራል፣ ሞራል። እወ፣ ደቂቕ ይኸይድ ኣሎ፣ ኣጆኹም። ደቂቕ፣ ደቂቕ። ደቂቕ፣ ደቂቕ ይኸይድ ኣሎ፣ ቶቦ። ኣጆ፣ ስታይል ቀይር፣ ወላ ስታይል ቀይር። ኣጆ፣ ኣጆ። ቱቦ። ኣጆኻ። ስቶፕ። ቡጭ በላ እዚኣ። ኣብ ኣፈይ ናይ ሰዓት ወገን። እዚ ኸላ ቀሪበ ነይረ። ብልክዕ እያ። ዳኛ ድያኑ ኣርእዮም። እሞ ተወዳደርትና ሬዲ ዲኹም ዘለኹም? እሺ፣ እሞ ናብ ውድድርና ክንከይድ ኢና። እሺ። ደያኑ ሬዲ? እሺ። ቶቲ ፍትሕ ኣብሎ ገጽካ በቑሩብ። ኣጆኻ፣ ኣጆኻ፣ ኣጆኻ። ግዜ። ኩዕሶ ተሳዒሩ ደኣ እሞ ብዘላ ክወጻ እምበር። እቡይ። ኣጆኻ ቶቲ፣ ቀሪበ። ኣጆኻ፣ ኣጆኻ፣ ይቢ፣ ኣጆኻ፣ ግዜ፣ ግዜ፣ ግዜ። ስቶፕ። ገለ ዓይነት ቶቲ፣ ቤላ፣ ቤላ፣ ቤላ። ንደያኑ ኣርእዮም ከመይ ኣላ? ውሽጣዊ ባህሊ ኣለካ ግን ማለት እዩ። ሕራይ ክቡራት ተኸታተልትና፣ ሕጂ እምበኣር ናብ ድራማ ትልሂት ኢና ክንከይድ። ብሬድሲ ክጅምር። ሬድሲ ተዳሊኹም ኣለኹም? እሺ፣ ብኽብሪ ናብ መድረኽ ወሪድኩም እታ ድራማኹም ኣርእዩና። መጀመርታ ሽም ናይታ ፊልም ክትነግሩና ኢኹም፣ ኣርእስታ። ብድሕሪ ርእስታ እቲ ኣክሽን ክትጅምርዎ ኢኹም። 2 ደቂቕ ኣለኩም። ኣብዛ 2 ደቂቕ እታ ፊልም ዝሓሰብኩማ ወዲእኩም ከተርእዩና ኣለኩም። ኦኬ። መጀመርታ ኣርእስቲ ድራማና ንሰማማዕ እያ ትብል ሓጻር ናይ መድረኽ ድራማ ኮይና ብኣባላት ጉጅለ ሬድስ ዝተዳለወት እያ። ምስ ቀረበት ከኣ ዝያዳ ትሕዝቶኣ ንዓባኣ ይገድፈኩም ይብል። ሰሚዕካ ኣለኻ እስኻ? ኩሉ ግዜ ኣነ ስራሕ ውዒለ ክመጽእ ከለኹ፣ ቆልዑት ናባይ፣ ስራሕ ገዛ ናባይ፣ ንዓኻ ከም ዘይምልከተካ ጌርካ ኢኻ ትወስዶ። ደገኻ ትውዕል፣ መጺኻ ሞባይልካ ትሕዝ፣ እንታይ እዩ እዚ? ደገ ክወጽእ ተበልኩኻ ትኽልክለኒ፣ ኩሉ ነገር ንዓይ፣ እንታይ ክኾነልካ ኢኻ ትደሊ ዘለኻ? ስምዕኒ እንዶ፣ ገዛይ መጺአ ክዕርፍ ኣይክእልን ድየ? ኣትየ ወጻእኩስ ግድን ክትቆያቐኒ ኣለኪ? ዋእ፣ ኣነ እኮ ኣብዚ ገዛ ክዕርፍ እየ ዝመጽእ። እንታይ ኢኸ ናይ ንስቲ ስራሕ ንኽሰርሕ ኢልኪ ትሓስቢ? ኣነ እኮ ሰብኣይ እኮ እየ። ምሽ? ዋእ። ሓቅኻ። ትደፍር ዶ ኣለኻ ሓቂ? ሓቅኻ። ኣነ ዘረባ ኣይደልን እየ ምሳኻ። መሪርኒ፣ በዚሕኒ፣ በቃ ዒቕ እንዲልኒ፣ ኣነ ስድራይ ጥራሕ እየ ክድውል ድኽእል። ምሳኻ ወላ ሓንቲ ዘረባ የብለይ። እንታይ 10 ሻዕ ስድራይ? ስድራይ ኣይኮነ ዋላ ሓወቦ ጸውዒ። ንዓይ ኣይምልከተንን እኮ። በቃ፣ በቃ፣ ወዲኤ ኣለኹ። ኣነ ሰብ እየ በጃኻ። ኣነ በዚ ክዋረድ? ኣይ ከም መሳቶይ ተኸዲነ፣ ኣይ ከም መሳቶይ። ሃሎ ባባ፣ ባባ፣ ኣበይ ኣለኻ? በጃኻ ምጻኒ ባባ፣ ሕማቕ ኣለኹ ኣነ። በቃ ይፈልጥኒ፣ በቃ ምጻኒ። በቃ ምስ መጻኻ ሽዑ ትፈልጥ። ሕራይ በቃ። እስከ ንግስቲ፣ ኣንታ ኻን ኣኺልኩምሲ እዛ ሓዳርሲ ሓዊ ክትእትውላ ኣታ? ኣንታ ምስምማዕ ክትስእኑ? ኣንታ ከመይ ደለኹም ሰባት ኢኹም ኣታ ንስኹም? እስከ ንግስቲ ስዓብኒ። እንታይ እዩ ጸገሙ? ኣደ በቃ ኣነ ምስዚ ክነብር ኣይክእልን እየ። እንታይ ኾንኪ ደይትነብሪ? ክትነብሪ ኢልና እንዲና ቆሪብና፣ ዋ፣ እንታይ ጸገምኩም እስከ ተዛረብ እስከ እስኻ። ኣቱም ኣቦ፣ እንታይ እሞ ክብለኩም እየ? ኣተኹ ወጻኹ፣ በቃ 10 ሻዕ ምንባር ከሊኣትኒ። በቃ ጸገማ ምሳይ እዩ። እንታይ ጸገማ ክፈልጥ ኣይክእልን እየ። ኣተኹ ወጻኹ ከም ዘይገበርካ፣ ከም ዘይገበርካ፣ ኣነ ብክንደይ ክምቀል? ሰብኣይ እኮ ኣነ። ኣታ ቆልዓ። ሳዛ መባእሲትኩም እዚኣ? ከምኡ የለን ኣብዚ ዓዲ። እስከ ተዛረብ። ሰብኣይ ሰበይቲ እንሕደ ንግስቲ፣ ንግስቲ፣ ንግስቲ ስምዕኒ፣ ንዕሞ በዚኣ፣ ንዕሞ በዚኣ ንግስቲ። እስከ ተዛረብ፣ ተዛረብ እስከ እዛ ጓል፣ እንታይ እቲ ጸገም? ኣቦ፣ እዚ እኮ ኤሮፓ እዩ። ከምኡ እኮ እየ ደገ ሰሪሐ ዝኣቱ ዘለኹ። ኩሉ ግዜ ንዓይ ክትጽበ እዚ ገዛ። በቃ ዝኾነ ነገር ኣይሰርሕ፣ ቆልዑት ከምጽእ፣ ከብጽሕ፣ በቃ ወላ ሓንቲ ነገር እዩ ዘይሕግዘኒ። እንታይ ክገብር ኢኻ ትደልየኒ ዘለኻ? ደሓን፣ ሕጂ እንታይ ይመስለካ ቶቶ ወደይ? ሓዳር ኩሉ ግዜ ተጸዋዊርካ እዩ። እ? እሳ ስራሕ ክትውዕል ከላ፣ እስኻ ኣብዚኣ መጺኻ ቆልዑ ትሕዘላ፣ ኣቑሑት ትሓጽብ፣ ክዳውንቲ ትሓጽብ። እስኻ ስራሕ ክትውዕል ከለኻ ከኣኒ፣ እሳ ኸኣ ኣብዛ ገዛ ትውዕል። በዛ ንእሽተይ ነገር ተባኢስኩምሲ፣ ከመይ ዝበለ ውራይ ስፋሕ ክተብልዎ ኣንታ? ኣንታ? ኣንታ ከመይ ደለኹም ኢኹም ኣንታ ንስኹም? ሕጂ ተዛረብ ኸኣ ንግስቲ። ዋ፣ በይና ጥራይ ትግዘይ። እስኪ ስማዕካ፣ ነውሪ? ዋ፣ ወዲ ሰበይቲ ከተብል ኣለካ? ሓዳርካ ብጽቡቕ ጌርካ ሓዞ። ካብዛ ቆልዓ እዚኣ ትበልጽ ከመይ ክትረክብ ኢኻ? ብሩር ዝኾነት ቀለውዕ፣ ብሩር ዝኾነ ቀለውዕ ኣምጺኣትልካ ኣላ። ኣብ ኤውሮጳ ኸኣ ኩሉ ተሓጋጊዝካ እዩ። ነውሪ። ነውሪ እዩ። እወ፣ ነውሪ። ነውሪ፣ ነውሪ ሰብ ከይሰምዓካ። ሪኢኺ ኣለኺ ሰገን ጓለይ። ዋ። ንሕና በረኻ ውዒልና፣ ማሕረስ ውዒልና ገዛ ክንኣቱ ከለናሲ፣ እ? ኣዴታትክን ኣሽንኳይ ክዛረባና ነዛ ገጽና ክርእያና እየን ዝሓፍራ ነይረን። ሕጂ ኸኣ ኣውሮጳ ደምጽኦ ሓዳር ደይኮነሲ ተኸኣኢልካ፣ ተጸዋዊርካ እዩ። ኮን ዶ ኮን እቲ ናይ ኣንስቲ ተኾነ ቁሩብ ባዕልኺ ድግፍ ተብልዮ፣ እስኻ ኸኣ ሕግዝ ተብላ። ዋ፣ ክትሕግዝ ኣለካ ዝወደይ። ወ፣ ወ። ስምዑኒ እሞ ስድራይ፣ እሺ። ኣነ ሸጊርኒ ዘሎ እቲ ክብሪ ሰብኣይ እየ ስኢነ ዘለኹ። ደሓን። እምበር ልዕሊ ማንም ሰብ እኮ ኣነ የኽብራ፣ የፍቅራ እየ፣ ክሕግዛ እውን ደልየ። ግን ክብሪ ሰብኣይ ይደሊ ኣለኹ። ክብረይ ተቐንጢጠ፣ በጃኹም ዓገብ በሉለይ። እምበር ኣነ ሓዳራይ ንፋስ ክትበሉ ድሌት የብለይን። ወ፣ ሕጂ ጥዑም ዘረባ ተዛሪብካ። ሕጂ ጥዑም ዘረባ ትዛረብ ዘለኻ። እወ። ሰብኣይ፣ ክብሪ ሰብኣይ፣ ክብሪ ሰበይቲ ዝበሃል የለን። ኩልኹም ሓደ ኢኹም፣ ኣሕዋት ኢኹም። እሳ ክትሓልየላ፣ እሳ ክትሓልየልካ፣ ተኸባቢርካ ምንባር እዩ ዝኸውን። እሱ እዩ፣ እንታይ ደኣ። ከምዚ ኢልካ ኣይከውን። ንዓ በጃኻ ቁረ ተባሃሉ እስኪ ሕጂ። ሳማ። ኣሰይ፣ ኣታ ክፍተወኻ፣ ኣታ፣ ኸላ፣ ኸላ፣ ኸላ። ሕጂ ቡና ኣስቲና ኢኹም፣ ናይዛ ተዓረቕኩማ እዞም ደቂ። ኣናብስ፣ ኣናብስ፣ ኣናብስ። ንዕናይ በሉ፣ ኣብቲ ክሽነ። ዋው፣ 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 ዋው። ውይ፣ በስመ ኣብ። ስምዑኒ እንዶ። ዋ፣ ክሳዕ ክንድዚ ዝኾንኩም ደኣ ስለምንታይ ካብ ፊልም ዓለም ጠፊእኩም ኣለኹም? ኩላትኩም። ተቦ ኩልኻ። ሰለስቴኹም ግን ብዙሕ ጌርኩም ኣለኹም ካብ ደይትረኣዩ። ደሓን ክንመጽእ ኢና ሕጂ። ጽቡቕ ኣለኹ። እንታይ መሲልኪ? እዚ ናብራ ኸኣ ቁሩብ ክብድ ይብለካ እንድዩ። ሙሉእ ግዜኻ ክትህቦ ኣይትኽእልን ኢኻ። ትርፊ ግዜኻ ኣብቲ ዘለካ ግዜኻ ትሰርሕ። ብሕጂ ኸኣ ተስፋ ንገብር ኩላና ኣብ ዘለና ተኣኪብና ብፍቕሪ ፍሉይ ስራሕ ክንሰርሕ እምበር ብዙሕ ስራሕ እኮ ኣይሰራሕናን ከም ሓቂ። ብሕጂ ዘሎ ግዜ ይበዝሕ። ናይ ብሓቂ። መቸም ኣብ ሙድ ኢኹም ኣእቲኹምና ጸኒሕኩም፣ ዋላ እቲ ሰዓት ከማን ረሲዕናዮ። ብጣዕሚ ብሉጽ ስራሕ። Thank you። ፒስ፣ ተላሊኹም ኣለኹም ዶ? ስለዚ ተገደደ ማዕሪኦም ከተምጽኡ ኣለኩም። ብኽብሪ ናብ መድረኽ ውረዱ። ጀምሩ ፊልምኹም። ኦኬ፣ እምበኣር ፒስ ግሩፕ፣ እታ ኣርእስቲ ናይታ ፊልም ነጊርኩም፣ እታ ፊልም ኣብ 2 ደቂቕ ከተርእዩና። ስለዚ፣ good luck። ኣርእስቲ ናይታ ሓጻር ድራማ መስጣ እያ ትብል። በቃ፣ ንጅምር ኢና። ጀምሩ። መስጣ እያ ትብል። እሺ። ኦኬ። ዋ፣ ማሚ፣ ፊልም እኮ ናበይ ትኸዲ? ዋ፣ ናበይ ትኸዲ ዘለኺ? ኣቲ ማዘር ኩሉ ግዜ ኮንኪ ትዛረብና። ዋ፣ ኣቲ ግደፊ፣ ግደፊ፣ በጃኺ ትሕት በሊ፣ ግደፊ። እዚ ዕድመ እዚ የዋፅአክን እዩ፣ ትሕት በሊ፣ ግደፊ። መዓልታዊ ኮንኪ ክትጭቕጭቕና። ናበይ ትኸዲ ዘለኺ? ምድሪ ትኸዲ ዘለኺ? ኣቲ ግደፊ፣ ግደፊ፣ ናይ ኣኽ። ኣቲ ግደፊ፣ ግደፊ። መዝገብ ወላዲ እንተዘይቀተለ ይዕነኒ፣ ግደፊ። ኧረ። ኣነ ግደፊ እብለኪ ኣለኹ፣ ፌበን ጓለይ፣ ግደፊ። ከም ሰብ ኩኒ። ኣራይ። ጽቡቕ ስራሕ። ኣታ ኣነ ብውሽጥን ብደገን ክዋረድ፣ ኣታ ተገይርካ ይስራኻ። ተኸሊኻኒ። ተኸልካ። ሓምን ሓብተይ። ማይ እኮ ኣታ ሓምን ሓብተይ፣ ቁሩብ እባ ተረድእለይ። ለይትን ቀትርን ኣነ እዚ ክጽበ ኣፍቂረኪ እኮ እየ ዝብል ዘለኹ። እውይ፣ ንስኻስ ንዓይ? እውይ፣ ኣታ በጃኻ፣ ሕፈር ከማን ንዓይ ከምኡ ክትብለኒ። በጽቢጽካኒ እኮ። ቀዳማይ ነገር፣ ኣብዚ ኣፍ ደገ ገዛይ ጠጠው ኣይትበል ኢለካ። ካልኣይ መዓልቲ ረኽበካ፣ ክልተ ዓይንኻ ከውጽኣካ ሕራይ። ስቱፒድ። እውይ፣ ኣሕ። እንታይ መዓት እዩ እዚ? ዋ፣ ቁሩብ፣ ቁሩባይ፣ ቁሩባይ ስቆራኒ ፍቕሪ ይርዳእ። ኣሕ። ሄይ ቢኒ። ኣቲ እንታይ ክትገብሪ መፂኺ? ቢኒ። ዋንታ ኮንኪ? ስማዕኒ እሞ፣ ሕጂ ካብቲ ናይ ኩሉ ግዜ ፍልይ ዝበለ እንዲኻ ኣለካ። ኣንቲ በጃኺ ጥፍእለይ፣ በጃኺ ኣነ ንዓኺ ክርኢ ከለኹ ክስታይ እየ ዝኸውን። ስምዕኒ፣ በጃኺ ክትጠፍእለይ ትኽእል ዶ? ኣየፍቅረክን እየ፣ ወላ ሓንቲ የብለይን ምሳኺ። እሱ እሞ ኩሉ ግዜ ይደጋግሞ እንድዩ። እሞ ታዲያ ኣይርዳእክን ድዩ? ክርዳእካ ይሕለልኒ። ናይ ብሓቂ ፍቕሪ ይርዳእካ። ዋንታ ክኾንኪ ምሻ ኣየፍቅረክን እየ ኢለኪ ፍቕሪ ክነግረኪ። ፍቕሪ እኮ ብድሌት እዩ። ብግዴታ ኣይኮነን። ኣነ ንዓኺስ ክጸልኣኪ መዓት እየ፣ ኣየፍቅረክን እየ። ቢኒ ይፈልጥ እኮ እየ። ግን ሕጂ ሓደ ነገር ኣጋጢሙኒ ኣሎ። እንታይ ኮንኪ? ሩዚ ክነገረይ? ኖ፣ ርግእ ኢልካ እሞ ስማዕኒ በጃኻ። ኦኬ። ቢኒ፣ ማዕረ ክንደይ ከም ዘፍቅረካ ምሽ ትፈልጥ ኢኻ? ኡፍ፣ ቀጽሊ እስከ፣ እንታይ ክትብሊ? ቀጽሊ። ቀዳማይ ትገብረኒ። ኣብታ ሌሊ። በጃኻ ስምዓኒ ሓንሳብ። ኣነ ሕዚ ክዛረበካ እየ። ኦኬ፣ ሕራይ፣ እንታይ ክትብሊ? እሺ፣ ቀዳማይ። እንታይ ብቐዳማይ? ሰቲኻ ኮልካ ከማን። እሞ፣ እቲ ዘደርበሽክኒ? እሱ ደኣ ብድሌትና እያ። ኦኬ፣ ሕራይ፣ ቀጽሊ እስከ። ከምኡ ኮይኑ ይስምዓኪ እምበር፣ ብዓርኪ ኣይደልየክን እየ፣ ኣየፍቅረክን እየ እኮ ኢለኪ። ቢኒ፣ ቀስ ኢልካ እሞ ተረድኣኒ። ኦኬ፣ ስምዒ፣ ክሰምዓኪ እስከ፣ ተዛረቢ እስከ። እሺ፣ ቤቢ። ኢልኪ ወርድዮ። ተዛረቢ ሕጂ። ቤቢ፣ ብቐዳማይ፣ ምሻሉ፣ ብድሌትና እንዲና ጌርናዮ። ሕራይ እስከ ክሰምዓኪ። ይኹነልኩም። ናቱ ውጽኢት ከኣ። ምሻለካ። እንታይ ምሻለካ? ቢኒ፣ ደሞ ተሐጉሰካ እንዲ። ዋንታ እንታይ ክትብሊ? ብትኽክል እስከ ብሊ። ሕራይ እሞ ርጋግእ። ኦኬ፣ ተረጋጊአ ኣለኹ። ኮፍ እሞ በል። ቢኒ፣ ኮፍ እሞ በል። ገለ ክተስምዓኒ እያ። እንታይ ኢለ ኮይነ መሲለካ? ኣነ ደስ ኢለኒ እንድየ ምሳኻ ገይረ፣ ንስኻ ከምኡ ከም ዝኾንካ ኣይፈልጥን። ቀጽሊ። ኦኬ። ንትከሞ ዲኺ ትብሊ ዘለኺ? ኣይኮንኩን። እንታይ ደኣ? ኣይተሃወኽ እሞ። ኩሉ ግዜ ክደጋገም እንድየ ኣነ ደስ ዝብለኒ። ናቱ ውጽኢት ጠኒሰ ኣለኹ። ጠኒሰ ኣለኹ? ካብ መን? ካባኻ እምበር ካብ መን ደኣ? ዋ! ምሹ? በጃኻ። ከተጸግዕለይ። ኣነ መኻን እየ። ቀዳማይ ነገር ኣነ መኻን እየ። ኣይወልድን እየ። እንታይ መኻን እየ? መኻን እየ፣ ዘይወልድ? ዋ! ከመይ ጌርኪ ትጠንሲ? ቢኒ፣ ኩሉ ነገር ብቐስ ኢልና ክንፈትሖ ንኽእል ኢና። ኣረ፣ እንታይ ክደሊ? እንታይ ክደሊ እስከ ካባይ? ጠኒሰ ኣለኹ። ቆልዓ ክመጽእ ከሎ ከኣ ናቱ ሽሻይ ሒዙ እዩ ዝመጽእ። እሞ ኣነ ዘይደሊ? ኩሉ ነገር ተፈቲሑ፣ ኣነ ንስኻን ሕጉስ ህይወት ክነሕልፍ ኢና። ስምዒ እንዶ ክነግረኪ። ሓቢቢ። ሕራይ ጠኒሰ ኣለኹ ትብሊ ኣለኺ። እሞ እንታይ ክደሊ ካባይ እባ ንገርኒ። ብሓንሳብ ክንነብር። ስምዕኒ፣ እዚ ጥንሲ ሓዲስኪ እንድዩ። ምስ ደገምክዮ ገለ መለ ኖርማል ክትላመድዮ ኢኺ። ብዙሓት ከምኡ ዝብሉ። ብቻ ከምኡ ይትበል። ዋ፣ ናተይ ኣይኮነን ናባይ። ትብለይ፣ ትብለይ። ክርእየኪ ከማን ኣይደልን። ዋ። ዋ። ድሕሪ ሕጂ ኣይትፈልጥንን ኢኺ። ናባይ ገጽኪ ከይትቐርቢ። ፍቕሩ ከሲረ ከይኣኽለኒ ሕጂ ጠሊሙኒ። ቢኒ፣ በጃኻ ቢኒ፣ በጃኻ፣ በጃኻ፣ ጸገም የብሉን፣ ኣጆኺ። ክሳብ ከመይ ክነብስኺ ተዋድቒ፣ ኣጆኺ። ጸገም የብሉን፣ ሓበን፣ እስኺ ጥራሕ ትንብዒ። መስጣኹም እንድዩ፣ መስጣኹም እኮ እዩ። ሓበን፣ ፕሊስ፣ በጃኺ። ፕሊስ፣ ኦኬ? ሓበን። ፕሊስ፣ ማማ። እንታይ ኮንኪ? እንታይ ኮንኪ እዛ ጓለይ? እንታይ ኮንኪ? እንታይ ኮንኪ ዘለኺ? እንታይ ኣጋጢሙኪ? በቃ ንዘይሰምዖ ዘይብለይ። እንታይ ኣጋጢሙኪ? እንታይ ኣጋጢሙ? እንታይ ኣጋጢምዋ? ኣደይ ጠኒሰ እንዴ? እዋይ! በስመ ኣብ ወወልድ ወመንፈስ ቅዱስ። ካብታ ዝፈራሕዋ ዘይወፀኹ። ኣቲ! ኣቲ ቅርስስቲ እዚ እንዴ ተዛሪበኪ? ንዓይ ብጎረባብቲ ክተስሕቕኒ? መስሓቕ ፍሕዋት ክትገብርኒ ንዓይ? ወይ ኣነ፣ ወይ ኣነ፣ ወይ ኣነ። ኣቲ ካብ መን ክትጠንስኪ ክትፈልጢ ኢኺ ክትወልዲ? ካብ ዘፍቅሮ ወዲ ካብ ቢኒ ጠኒሰ በጃኺ ኣደይ። እዋይ በስመ ኣብ ወወልድ ወመንፈስ ቅዱስ። ኣቲ፣ ኣቲ፣ እዚ ኩሉ፣ እዚ ኩሉ ማዕዳ፣ እዚ ኩሉ ማዕዳ፣ ንዓይ እንተትሰምዕኒ እዚ ኩሉ ደም መፀ ካብ ክንደይ ደመይ ትኺ። ዋይ ኣነ፣ ዋይ ኣነ ጓል ቀሺ፣ ኣኽ። ስቕ በሊ፣ ስቕ በሊ፣ ስቕ በሊ ሕጂ። ገለ ዓይነት፣ ገለ ዓይነት፣ ብጣዕሚ። ግዜ ግን ሪኢኹማ። ስምዑኒ እንዶ። ዋ፣ ከመይ ገሪምኒ እኮ። ብጣዕሚ። ዋው፣ ዘረባ ከማን ጠፊእኒ ማለት ከመይ ገይረ ከም ዘረዳእኩም። ብጣዕሚ ብሉፅ ስራሕ ሰሪሕኩም። ክልቴኹም ግሩፕ ካብ ነንሕድሕድ ደይትበላለፁ ብጣዕሚ ብሉፅ ስራሕ። ኣይ ሆፕ ንዝመፅእ ኩላህና ኣርቲስት ስቶክሆልም ዘለና ብሓንሳእ ተሓባቢርና ብፍቕሪ ብስኒት ብሉፅ ስራሕ ክንሰርሕ ንኩሉ ኣብ ኣርቲስት ሃገርና ከነፀውዕ ብጣዕሚ ድሌት ዘለና። ስለዚ ዋን ደይ ኣይ ሆፕ 2021 ክትኮነልና ብፍቕርን ብስኒትን ክንሰርሕ ደስ ይብለኒ። ብጣዕሚ ብሉፅ ስራሕ ሰሪሕኩም። በዚ ኣጋጣሚ እዚ I can believe it, like ነይ ብጣዕሚ ብሉፅ ስራሕ። Thank you። እሺ እምበኣር ክቡራት ተኸታተልትና መደብና ኣብዚ ክንዛዝም ኢና። መጀመርታ ሬድስ ግሩፕ ኤንድ ፒስ ግሩፕ ነዚ ዕድመ እዚ ኣኽቢርኩም ናብዚ ብምምፃእኩም ብሽመይ ብሽም ዊንቲ ሾው ደጋጊመ ከመስግነኩም እፈቱ። የቐኒየለይ። እዚ ስራሕ ብሓንሳእ ስለ ዝሰራሕናዮ ብጣዕሚ ተሓጒስና፣ ፅቡቕ ግዜ እውን ብሓንሳእ ኣሕሊፍና። ኣይ ሆፕ እዚ ነገር እዚ ክንደግሞ ደስ ይብለኒ። ብመጀመርታ ንኹላትኩም ልበናዊ ምስጋናይ ከቕርበልኩም እፈቱ። ቴሌፎን ብፅቡቕ ኣቀባብላ፣ ኣብ ግዜኹም ኣብ ሰዓትኩም ብምምፃእኩም ብጣዕሚ እየ ደመስግነኩም። ምስጋናይ ማለት መግለፂ የብሉን። ብጣዕሚ የቐኒየለይ። ክቡር መጠን ነብሱ ክብረካ፣ ሕሱር መጠን ነብሱ የሕስረካ ክበሃል ከምዚ እዩ። ብጣዕሚ የቐኒየለይ፣ ክገልፆ ኣይክእልን እየ። Thank you so much. Thank you. ኦኬ እምበኣር ብጋንታ ፒስ ክጅምር እየ። ሕጂ ከዓ ብሕፅር ዝበለ ኣብ ህይወትኩም ደስሐቐኩም ነገራት ዘጓነፈኩም ኣብ ስራሕ ይኹን ኣብ ዝኾነ ነገር ዘጓነፈኩም ብሕፅር ዝበለ ክትነግሩና። ሓቡ ብኣኻ ክጅምር እየ። ወይ ኢቢ። ኢቢ ጀምር፣ ኢቢ ጀምር። ጀምር ኢቢ። ኣብ ህይወትካ ደስሐቐካ ነገር። እወ፣ ብዙሕ ነገር እንዲጋጥመና ካብ ደውጊህካ እንተልክኒ ካብ ድሕርቀካ ማለት እዩ። ኣብ 2009 ገለ ማለት እዩ፣ ኣብ ባሕቲ መስከረም ኣብ ይዕለለ እያ ማለት ብዙሕ ግዜ። ካብ ስተጅ 2 ሜትሮ ድኸውን ካብኡ ፀዲፈ እዛ ኢደይ እዚኣ ተሰይረ ሽዑ ማለት እዩ። ካብ እሳ ተጉየኒ ንዓይ ማለት እዩ። ኣብ መድረኽ እዩ። 2 ሜትሮ ንዓይስ 40 ሜትሮ እዩ። ካብኡ እየ ወዲቐ ኣነ። ካብ ደስሐቐኒ ከዓ ሓደ እዋን ኣብ መድረኽ ኣብ ጾሮና ክንዋሳእ ኢልና ከይድና። ሕጂ ናይ መድረኽ ድራማ እዩ። በዚ ተዓዘብቲ ኣለዉ። ኣነ በዚ ኣለኹ፣ ስዚኖ በዚ ኣሎ። ምስ ባህበሎም በዚ እናተዛረበ ኣነ ከምኡ ወዶም እየ። ሕጂ ባውዛ ናባናስ ከምዚ ናባና ከሎ፣ ሕጂ እቲ ባውዛ ንዓይ ኣየርክበንን እዩ። በዓል ስዚኖ ጥራሕ እዩ። ሕጂ በዓል ስዚኖ ነቲ ኦዲየንስ ኣይርእዩን እዮም። ኣነ ጥራሕ ንሪኦም። እቲ ባውዛስ ብልዕሊ ይሓልፍ ኣሎ። ሕጂ ሓደ ጽሉል ከምዚ ገይሩ እምኒ ሒዙ እንዳተዋሳእና እምኒ ገይሩስ ከምዚ ይብል፣ ንዓይ ክሃርመኒ ደልዩ። ከምዚ ይብለኒ። ሽዑ ንሓጎስ ከምዚ ገይሩ ስዚኖ፣ ኢሉስ፣ ኣንታ ኢሉ ትመጽእ ኣላ፣ እምኒ ገይሩ ክሃርመና ደልዩ፣ እምኒ ገለ፣ ኢሉ ትመጽእ ኣላ። ደሓን ኣነ ዘይፈተካ መሲሉካ፣ እስኻ ካልእ ካልእ ትፈልጥ፣ ካባይ ክትሃድም ደሊኻ እንዲኻ። ምስ እምኒ፣ እንታይ እምኒ? እምኒ፣ እምኒ ትመጽእ። ደሓን ትጽሉል ይብለካ፣ ተሰዲዳ ብለካ ኣፍ ልቡ፣ ንዓይ ስሒታስ ንስዚኖ ኣፍ ልቡ ባዕ ኢላቶ። ሽዑ ተሰጢሑ እዛ መሬት ከምዚ ሰባሕ ኢሉ ሽዑ፣ ዋይ ልበይ፣ ዋይ ልበይ፣ ኣታ ምራጭ ነጊሩኒ፣ ኣታ ምራጭ ነጊሩኒ ገለ ኢልዋ። ሽዑ ካልኣይ ግዜ ጽሉል፣ ካልኣይ ግዜ እምኒ ልዒሉ ክሃርመና እንደገና፣ ኣታ ሓዝዎ እባ ፖሊስ ኣለኹም እኒኹም ገለ ኢሎም በሉ። Thank you ኢቢ። እሺ፣ እናተቐባበልና ክንገብራ ኢና። ቶባ ሓወይ፣ ኣብ ህይወትካ ደስሐቐካ ነገር ንሓንሳብ ኣሎ የስሐቐካ ምሽ? ወላ ኣብ በይንኻ ከለኻ ኩሉ ግዜ ደስሐቐካ ነገራት ኣሎ። ከምኡ ደጋጠመካ ነገራት እስከ ሓደ ነገር ኣለና። እዋ፣ ብዙሕ እንዲ ነይሩ ደስሓቐና፣ ብዙሕ እዩ፣ ቁፅሪ የብሉን። እዛ ናይ ሎም መዓንቲ ናይ ምራጭን ናይ ጓል ጆሜ ግን ብጣዕሚ ስሒቓትኒ እዚኣ። ካብ ህይወትካ ሙሉእ እዚኣ ተስሓቐካ? እዚኣ ስሒቐ። ብሓቂ? ክሳብ ትበኪ ገለ ክሳብ ክሳይ ዝኸውን። ርእየካ ናይ ብሓቂ በኺኻ። እዋ፣ እዚኣ ስሒቓትኒ። በዚ ኣጋጣሚ እዚ ዘይተርፍ ዝኽሪ ገሪፍኩምሉ ኣለኹም። እሺ እምበኣር ናብ ጓል ጆሜ ክንከይድ ኢና። ኣብ ህይወትኪ ዘስሓቐኪ ነገር? በዚ ኣጋጣሚ ኣብ 2016 ማለት እዩ መጀመርታ ዳማ ኣብ ፊልሚ ኣብ ዳማ ዝኣተኹላ፣ ናይ ሻንጋባይ ዋና ገዛ ኮይነ ማለት እዩ። ሕጂ ሻንጋባይን ኣቡድን ጸኒሖምኒ፣ ኣነ ብደገ መጽየ፣ እንዳላላኹ መጽየ፣ ንሻንጋባይ ደቂሱ ጸኒሑ ኣተሲኤዮ። ጸርፊ ገለ ገለ ዘላታስ። ሕጂ ከመይ ኢሉ እዩ ተሲኡ ሰንቢዱ? I don't know፣ እንድዒ ኣይፈልጥን። ከም ሽዓ መዓልቲ ስሒቐ ኣይፈልጥን። ክንደይ እዩ ከማን፣ ዮናስ? ኣይትስሓቕ ሕጂ፣ ሓንሳብ ሓንሳብ ዳርጋ ፍርቂ ሰዓት ወሲደሉ ማለት እዩ፣ ክስሓቕ ጥራሕ። ሻንጋባይ እሳ ስሒቑኒ ኣሎ። ካብ ዓራት ክወድቕ ከሎስ ሞራ ስሒቕኪ? ካብ ዓራት ክወድቕ እንከሎ እያ። ከመይ ኢሉ ሰንቢዱ፣ እወ። ንዓይ ምስ ረኣየኒ ከመይ ኢሉ ብድድ ኢሉ ኮንፊደንስ የጥፍኡ ነው። እወ። ሕጂ እሳ ብጣዕሚ ስሒቓትኒ። እሺ፣ ጽቡቕ። በዚ ኣጋጣሚ ድማ ንሻንጊት ከመስግኖ ይደሊ። እሺ፣ thank you። ማማ ንግስቲ። ኣጆኺ። ኣብ ህይወትኪ ደስ፣ ወላ ኣዴታት እንዲኽን፣ ኣዴታትና ከዓ ብዙሕ ህይወት ኢኽን ኣሕሊፍክን። ብዙሕ ነገራት ስለ ዘሎ ካብኡ ደስሓቐኪ ነገራት ዝኾነ። ኦኬ። ኣነ ደስሕቐኒ ነገር እንተ ደኣ ሃልዩ ሲ፣ ኮሜዲ ናይ ሴሲሊኖ ሲ ኩሉ ግዜ ክሪኦ ከለኹ ብድኾነ እየ ዝስሕቕ። ብድኾነ ናቱ ሲ ኣብ ድመፀሉ ዋላ ኖርማል ክዛረብ ከሎ ይስሓቕ። ስለዚ ብጣዕሚ እየ ድድነቑ። ዓቢ ኣክተር ማለተይ ሲ ኩሉ ሰብ ሲ ካብኡ ክመሃር ኣለዎ እየ ዝብል። ስለዚ ናቱ ዝኾነ ኮሜዲ እየ ዝስሕቕ በቃ። ሕጂ ግን ዳዊት እዮብ ከዓ ተተኪእዎ ኣሎ ግርም መስሓቕ። ኣብ ህይወትኪ ንዓኺ ብፍሉይ ኣጋጢሙኪ ዘስሓቐኪ ነገር ከ ይህሉ ዶ? ብጀካ ኣትሌቲክ። ኣብ ህይወተይ ዶ? እወ። እወ። ማለተይ ሲ፣ ኣነ ሲ ኣስመራ ኩሉ ግዜ ከይደ ዓመት ዓመት። ሕጂ ኣላህና ዓባይ ጓል 100ን ገለ፣ 106 ዓመት። ሕጂ እሳ እንታይ ትብለኒ መሲልኪ? ጂምናስቲክ፣ እዚ ኮላሊትኪ ረጒድኪ ሲ፣ እዚ ኮላሊትኪ ሲ ኣጉድልዮ። እዚ ተደይጉድልኪ ጥዕና ይብልክን። ጓል 106 እያ። ትምርጓደ ገለ መለስ ጉድኣት ከም ዘለዎ ተረዲእዋ ሲ፣ ከምኡ ክትብለኒ ከላ ብስሓቕ እየ ዝመውት ምሽ ኣለኪ። ምስቲ ዕድሚኣ፣ ምስቲ ናታ ሚዛን ምሳላ ገለ መለታ፣ እዚ ኮላሊት እዚ ተደይጎዲሉ ንግስቲ ጓለይ ክትጥዒ ትኽእሊ ኢኻ ትብለኒ። እሳ ንርእሳ ሲ ኣብ 100ን ገለን ከላስ ክሳይ ትገብር። እዋ፣ ትንቀሳቐስ። ገርመኪ። ፒስቶ ሒዛ ድያ፣ ገለ ሒዛ ድያ ትንቀሳቐስ እሞ ግርም ኢለኒ። ኣብ ንእስነታ ሞዴል ገለ ነይራ። ሞዴል፣ እዋ። እዚ ኩሉ ዘይትፈልጥ ኣየር ከብቲ እንድያ ዓብያ ንስኻ። ብዓቢኡ ከዓ ናይ ዓድና ኣየር ይሕግዘካ እዩ። እቲ መግብታት ትምገቦ ኩሉ ነገር ይሕግዘካ እዩ። ኣብዚ ግን ዕሹግ መግቢ ንባዕሉ እቲ ኣየር እውን ሕማቕ እዩ። ምስዚ ኩሉ እንዳተዛረበት እንታይ ትብለኒ መሲልኪ? ንግስቲ ጓለይ፣ እዛ ዓለም ኣሪጋ እያ እሞ ቀደም ከይፈለጠ እዚ ዕግርግር ከይኮነ። እዛ ዓለም ኣሪጋ እያ እሞ ንነብስኺ እንዳፍቐዳላ እምበር ሕጂ ሲ ዓለም ኣሪጋ እያ ብነብሳ ትብለኒ። ስለዚ እውን ሰዓት። እሺ፣ thank you ማማ ንግስቲ። ናብ ቤና ክንከይድ ኢና። እዚኣ ሕቶስ ልዕል ሕውስውስ ኣቢላትኒ፣ እዚ ትግርኛ ከም ዝሓጽረኒ እኮ ነይራትኒ። ክሓስብ እንደ ጸኒሐ ክዝክር ኢለ ምዝካር ስኢነ። ወላ ሃንደበት ኮይኑ ገለ እምበር ብዙሕ እዩ። ሻሎት ኣብ ስራሕ ብፍላይ ዳማ ዳርጋ ዓመት ገለ 2 ዓመት ስለ ዝሰራሕና ብዙሕ መስሓቕ እዩ ነይሩ። ሃንደበት ኮይኑ ትሕቶስ ክዝክር ደልየ ምዝካር ስኢነ፣ ግን ጓል ጀሜታ ክትዘክረኒ ጸኒሓ። ኣብቲ መጀመርታ ማለት እዩ፣ ቀዳመይቲ ክፋል ወይ ካልኣይቲ ክፋል ካብ ዘጋጠመ ማለት እዩ። ማኩን ሻንጋባይን ክጎይኑ ከለዉ ሃዲመ ገለ ኣብ ዝኾነ ተሓቢአ ማለት እዩ። እሶም በቲ ኣንጎሎ እዮም ነይሮም። ጠብቕ ኢሉ ኣንጎሎ ተጠውዩ ምሳይ ካሜራ ክሳይ ወሲዱ ሽዑ ኮንቲኒቲ ናብቲ ዝነበርዎ ተመሊሱ ማለት እዩ። ቆጽሏ እታ ጉያ ኢሎም። ሕጂ ተሓቢአ ዘለኹ። እቲ ኣጋጣሚ ሽዑ እንዳጎዩ ሓሊፎም ማለት እዩ። ናይ ብሓቂ ክደልዩ እዮም ከይዶም፣ ኣነ ተሓቢአ እየ ዘለኹ። እሶም ግን በቃ ቀጺሎም ምሻሎ ክጎዩ፣ ኣነ ምስኦም ከለኹስ ስለ ዘይረኣዩ ተሓቢአ። ናይ ብሓቂ እዮም ጎዮም። ሕጂ ክሪኣ ከለኹ ይስሕቕ። ኔው ከይዶም ገለ ስኢኖም ዶ ከይዱ ገለ ገለ ኢሎም። ማኩ ተዘኪርዋ ማለት እዩ። እዚኣ ሕጂ ከብል ከለኹ ቅርብተይ። ብዙሕ እዩ ዘሎ መስሓቕ ግን ሃንደበት ስለ ዝኾነ እዚኣ እያ። ይርዳእኒ። ናይ ሎማዓንቲ ከዓ ምስ ትብሎ ኣለኹ። ናይ ሎማዓንቲ ስሒቐ ኣይፈልጥን እየ ስጋብ። ክገርመኪ፣ ካብታ ማይ ኣትየ ዓቕለይ ዝጸበበትኒ ንላዕሊ ሲ ብናይ 2 ሜትሮ ዓቕለይ ጸቢብኒ ዝጋ በዚ ትንፋሰይ ሓጺሩ ምሻሉ ትንፋሰይ። ናይ ጎርጅሜን ምራጭ ሎማዓንቲ ብጣዕሚ ናይ ሰባትና ወላ ንዓና ኣብ ህይወትና ዘይትሃስስ ዝኽሪ እያ ኮይናትና ዘላ። ባይ ዘ ወይ ኩላትኩም ወላ ንስኹም ስፒድ ጌርኩም ክትከብዱ ከለኹም ናይ ብሓቂ ኢና፣ ናይ ልብና ኢና ስሒቕና። ክትሪኦ ኢኻ፣ ክትሪኦ ኢኻ። ሰሓቅ ክትሞቱ ኢኹም። እሺ እምበኣር ቶቲ ኢኻ ካብ ህይወትካ ዘስሓቐካ ነገር። ኣሎ ብዙሕ ዛረቡ ብዙሕ ኣይዝክርን እየ፣ ግን ብዙሕ ዘስሓቐካ ኣብ ህይወትካ ኣጋጢመካ ግን ናይ ሎማዓንቲ እያ ፍልይ በቃ። ናይ ሎማዓንቲ I don't know፣ ናይ ጽቡቕ ስፒድ ገይሩ ፍልይ ገይሩ። ኣብዚ እዋን ኣሎ ገይሩ ደስ ዝብል ወይ ናይ ብሓቂ ብጣዕሚ እያ ዘስሓቐካ። እዩ፣ ብጣዕሚ ናይ ብሓቂ። ካልእ ግን ብዙሕ ኣይዝክርን እየ። እሺ ሓቢኻ ኣብ ህይወትኪ ዘስሓቐኪ ነገር። ሓቦሳት ብኻይ ሓይላ ኣብ ሰሓቅ ኣይኮነትን ርኢኺ እያ። እሱስ ኣማን ብኣማን ኣሚነልከ ወላ ካብ ብሕጂ ሰብ ከም ደራሲ ዝኾነ ነገር ተሓትና ሓቡላ ክትበኸልካ እያ ቤላ ክትኮን እያ ክብለልከ። ባይ ዘ ወይ ኣብ ክልቲኡ እየ ግፍዕቲ። ክስሓቕ መዓል እያ ነብዕ መዓል። ክበኪ መዓል። ርኢና ናይ ብሓቂ። ጠፊእኒ። ሓይትካ ሰብ ካ ጠፋእካ። I know። ቁሩብተይ። ኣብ በይንኻ ኮንካ ንሓንሳእ ትስሕቀሉ ኢኻ። ማዕረ በይንኻ ኮንካ ኣብ መስትያት ርኢኻስ ስጋ መዓንጣኻ ትሃብስ ኢኻ ትስሕቅ። ስለዚ ከምኡ የጋጥመካ እዩ። ዝኾነ ነገር ሓንሳእ ጋይስ፣ ዝኾነ ነገር የጋጥመካ እሞ ከምዚ ሓሓሲብካ ገለ ትርኢ ትስሕቅ። እዋ። ኦኬ፣ ዝዝክሮ በሊ ኣብ ኣስመራ ከለኹ ሓደ መሓዛይ ነይሩ። 22 ዙርያ እዩ። ናይ ኣእምሮ ጸገም ገይሩ ነስመራ ተመሊሱ። ቅድስቲ ማርያም ደቂሱ ነይሩ። ሕጂ ሒሽዎ ካብ ቅድስቲ ማርያም ወፂኡ ወረቐቱ ወሲዱ ገለ መለ ገዝኡ ከይዱ ማለት እዩ። በቃ ሽዑ ከም ኖርማል ከምቲ ናይ ቀደምና ሻሂ ክንሰቲ ጀሚርና ገለ ንወቲ ገለ። ሓንቲ መዓልቲ ኣብቲ ናይ ሞደርን ከባቢ ኣብ ኣንጎሎ ጠጠው ኢልና ሻሂ ሰቲናስ ንገዛ ክንከይድ ከም ምሽ ተኣኪብካ ገለ ተዕሊልና ተኣኪብና እንዳዕለልና ከለና ኤምፒ መፂኦሞ። እንጂ ኤምፒ መፂኦም ጎፍ እዮም ነይሮም ገለ መንቀሳቐሲ ገለ ሓቶ ነቲ ወዲ ቅርብ ኢሎም መንቀሳቐሲ ሃበኒ ገለ ብሎ ደካ ገለ ኢሎ። እንጂ ሰምዕ እንዳ መንቀሳቐሲ ሃበኒ እኮ ይብለካ ኣለኹ ገለ ኢሎ። ሕጂ ከምዚ ኢሉ ገለስ መንቀሳቐሲ ገዛ የረሲዕዋ። ናይ ኣእምሮ ጸገም ይሃሉ ኣለዎ ሒሽዎ እዩ ግን ወፂኡ ዘሎ። ሕጂ ምሽ ክጣበብ ኣለዎ። ማራ እያ ትገርመኒ በቃ ጠጠው ኢለ እየ ዘለኹ። ኣነ ኣብዚ ተኣኪብና ኢና መሓዙትና ገለ ተኣኪብና ኢና ዘለና። ብጣዕሚ እያ ምሻሎ እቲ ፈጠርኡ ማራ እያ ትገርመኒ። ሕጂ ከምዚ ኢሉስ ምልስ ኢሉ ሕጂ ከም ዝረሳዕኒ ዘኪርዎ እንታይ ኢልካ ገለ ኢልዎ። መንቀሳቐስታ ኣብ መንቀሳቐስታ ገለ ኢልዎ። ያክ ያክ ያክ። ያ ገለ ኢልዎ። ሒዞም ሓዝዎ ሓዝዎ ገለ ኮይኑ ተኣኪቡ ገለ ወላ ሓንቲ ገለ ኢልና ናይ ጥዕና ናይ ኣእምሮ ጸገም ኣለዎ ገለ ኢልና ከምዚ ደኣ እሞ ከመይ ምሻሎ እሶም ካብ ዝተከታተሉ ገለ ሰቢዶም ክሳብ ኣብታ ማኪና ድዩ ያ ያ ትፍልጥዶ ዘኪረ እየ። ናይ ብሓቂ እያ ተስሕቅ። ወላ ንስኹም ዘኪርኩም ናይ ኣእምሮ ጸገም ከሎ ኣለዎ ክትብሎ ከለኹም ሲ ማዕረ ክንደይ ተጠባቢቁ። ብጣዕሚ እያ ተስሕቅ። ዘኪረ እየ ተስሕቅ። ናይ ብሓቂ ደስሕቅ ነገር እዩ። ሶጌ ናባኺ ናይ መወዳእታ ኣጆኺ። ብዙሕ ኣሎ ይርዳእኒ እንዲ። ኣዘክረኒ እንድሕር ዘኪርካ፣ ምክንያቱ ከምዚ ሓቦ ክትብሎ ዝፀንሐት ሰብ ተሓቲትካ መሊሱ እንዲ ጎው ዝብለካ ጠፊእና ኣብ ቅድሚ ኣምላክ። ኣዘክረኒ እስከ ከምዛ ጓል ጆሜትራ ሕሾብ ዝበለቶ። ቤኒ። ኣብ ገዛ ኮፍ ኢለ ነይራ። ኣነ ሰገን ብዙሓት ጀምዓ ኮፍ ኢለ ነይራ። ሕጂ ከምዚ ትእዛዝ ምፃእ ነይራ፣ ትእዛዝ ገለ ምስ ሓገረ ተርፊ ነይሩ። ሽዑ ሰገን ብገለ ሓሪቓ ነበረት። ኣይእዘዝ ነገር ኢላስ ኣብያትና። ተረዲኪ? ምእዛዝ ምስ ኣበየት፣ ምእዛዝ ኣበየት እንታይ ነይሩ ፍርዱ? ሻንጋባይ ኣብ ልዕሊኡ ድዩ? ብፆቶ ኣብ መሬት ዝድቅስ ምሽ? ሻንጋባይ። እዚኣ ተስሕቕ ዘይኮነትን ንዓይ ግን ተሕርቐኒ እያ ሽዑ። ክሳብ መዓንጣይ ብኣፈይ ዝረአስ ጭፍልቕ እሱ ከዓ እሱ ከዓ ህልኸኛ እዩ። ከምኡ ምስ በልዎ ከምዛ ስጋ ዝረኣየ ዝብኢ መልሓሱ ዘር በጥ በሊ ጥራይ፣ በጥ በሊ፣ በጥ በሊ ገለ ይብል። ሻንጋባይ ግደፍ ገለ ይብል። ኣቲ ዶ ግደፍ ብሓንቲ እግርኻ ርገጻ ተባህለ። ዋ፣ ከመይ ድዩ ሓሲብና ከዓ ጨብሊቑ ጨብሊቑ ድሓር ብዘይ ልበይ ገዛይ ከይደ ሽዑ ባዕልኹም ትፈልጡ ገለ ጫማ የማንን ጸጋምን ገይረ ገለ ብዘይ ልበይ ገዛይ ከይደ ኣብ ፍርቂ መንገዲ ዝበጻሕኩ እየ። ንወዲ መገሻ ሽዑ ደዊለ ማለት እዩ። እዚኣ ሓቅኻ። ድሕሪ ሰዓት ሽዑ ምስ ጠረጠር ስጋዕ ሕጂ ጠረጠር። ሽዑ ቀጣኒ ነይሩ ተትሕሰቦ። ሻንጋባይ ከዓ ኣብቲ ሽዑ ግዜ እንታይ ነይሩ? መጀመርታ ናብራና ዝተጀመረትሉ ግዜ እዩ። ሻንጋባይ ኣብቲ ግዜ እቲ ክንዲ ምንታይ ነይሩ? ኣነ ደሓን ቀጣኒ ነይረ። ሓሲ ሓሲ ገዲፍኒ፣ መዓናጡይ ብኣፈይ ሻንፎተይ ነይሩ፣ ጫማይ ንየማንን ጸጋምን ገይረ ባውለ ገዛ ከይደ። እዚኣ ሓቂ እያ። ግን እሞ ንዓይ ተሕርቐኒ እያ እኮ። እዚኣ ይዝክር። ናይ ብሓቂ ደስ ነገር እዮም ክትነግሩና ጸኒሕኩም። የቐንየልና። ሓድሽ ዓመት ኢና ኣቲና ዘለና። 2021 ከመይ ተቐቢልኩማ? ካብ ናይ ቅድም መጸበቐልና፣ ካብዚ ዝሓለፈ ናይ 2020 ሲ ዝሓሸ ክኾነልና ንጽበ። ኣሜን። ኩሉ ሰብ ሓድሽ ዓመት፣ ሓድሽ ህይወት ክጅምር እዩ ዝደሊ። ኩሉ ሰብ ከዓኒ ዝተፈላለየ መብጻዕታት ይመባጻእ እዩ። እስኹም ከ? ብሬድስ ክንጅምር ኢና። ኣብዛ 2021 እንታይ ዓይነት ተመባጺዕኩም ወይ ህይወትኩም ክትቅይርዎ እትደልዩ ነገራት እንታይ ኣሎ? ብማማ ንግስቲ ክጅምር እየ። ኣብዚ ሓድሽ ዓመት ምነዮ ኣነ ብውልቀይ ማለት እዩ፣ ዓድና ሰላም ኮይኑልና፣ ካብዚ ህውከት ንዕግርግር ንሰላም ኮይኑልና ሲ፣ እዞም ኩሎም ደቅና ኣብ ደገ ዘለዉ ተተሓሒዝና ዓድና ክንኣቱ። ኣሜን። እሱ እየ ዝምነ። ኣሜን። ኣሜን። ናይ ብሓቂ። ካብ ብዙሕ ሕማም፣ ካብዚ ኣንበጣ፣ ካብዚ ገለመለ ዝበሃል ዘሎ ከዓኒ ጌታ ክውጻኣና። እዚ ኩሉ ሽግር መጺኡ ዘሎ ሲ ጌታ እዩ ዝፈትሖ እምበር ማንም ሰብ ኣይፈትሖን እዩ። ስለዚስ ንጌታ ምልማን። ኣሜን። ናይ ብሓቂ ኣሜን። ቶቴ ኸ? ኣነ ከምቲ ኩሉ ሰብ ዝምነዮ ወይ ከምቲ ኩሉ ሰብ ዝመባጽዖ፣ ሰላምን ፍቕርን ክኾነለይ፣ ምስ መባእስትኻ፣ ምስ ኩሉ ሰብ ፍቕርን ስኒትን፣ ከምኡውን ምስ ስድራኻ ክትራኸብ፣ ዝነበረካ ኣብ 2020 ዘይተዓወትካሉ፣ ኣብ 2021 ንክትዕወተሉ መደብ ትሰርዕ፣ ከምኡ እሓስብ። ሓሳብ ልብኻ የስምረልካ። ኣሜን። ቶቢያ ኸ? ከም ናይ ማማ ንግስቲ እያ ናተይ ስታ ሓሳብ ንሳ እያ። እወ፣ ሓይ። ኣሜን። ይግበረልና። ሶጌ ኸ? ከምዚ ማማ ንግስቲ ዝበለቶ መጀመርታ ካብዚ ሕማም ወዲ ሕማም ሰላም የውፅኣና ኣምላኽ እሞ። ኣሜን። ድሕሪኡ ሽዑ እዞም ኩሎም ኣብዚ ዓዲ ኣብ ኤሮጳ ዘለና ተዋሳእቲ፣ ደረፍቲ፣ ኩላትና ኣርቲስት፣ ዝሰፍሐ ባይታ ክንረክብ፣ ነቲ ስራሕ ከነተስኦ። ናይ ብሓቂ። ኢንሻላህ ኣብ ትሕቲ ኣምላኽ ማለት እዩ። ከምኡ ተስፋ ገብር፣ ከምኡ ይምነ። ብሓፂሩስ ነዚ ዘሎ ኣርት ከነማዕብሎ። ናይ ብሓቂ። ከነብሎ። ናይ ብሓቂ ኣጆኺ ክኾነልና ኢኻ። ያ፣ ፒስከ ብጓል ጀሜ። እወ፣ ኣነ ካብቲ ኣብ 2020 ዝነበረ ብጣዕሚ በዚ ወሪዱና ዘሎ ሕማም ማለት እዩ። ብዙሕ ሰብ ዓለምና ሙሉእ ተዛሪቡ፣ ብዙሕ ሰብ፣ ማለት ኩሉ ሙሉ ፋሕፋሕ ኢሉ፣ ውራይ ክትገብር ኣይትኽእል፣ ገላ ክትገብር ኣይትኽእል። ካብ ከምዚ የድሕነና። ኣብ ውራይ ኣሕዋትና ድዩ፣ ኣብ ውራይ መሓዙትና ድዩ ክንሕወስ፣ ኣብ መርዓ ድዩ፣ ኣብ ጥምቀት ድዩ ክንሕወስ፣ እዚ መፂኡ ዘሎ ሕማም ኣብ 2021 ጠቕሊሉ ቅንጥጥ ኢሉ ካብ ዓለም ክጠፍእ ይምነ ማለት እዩ። ብቐጻሊ ድማ ኣብ ኩሉ ዓለም ዘለዉ ኤሪትራውያን ማለት እዩ፣ ዋላ ትሕቲ ዕድመ ድዮም ልዕሊ ዕድመ ድዮም፣ ኣምላኽ ሰላም ገይሩልና ዓድና፣ እዚ ዘሎ ሃዋህው ኩሉ ነገር ልክዕ ከም በረድ በሪዱ ማለት እዩ። ንዓድና ክንምለስ፣ ኣብ ዓድና ጽቡቕ ስስራሕና ክንሰርሕ፣ ዓድና ክንሃንጽ፣ ዓድና ክነማዕብል፣ ኣነ እሳ እያ ትምኒተይ። በቃ፣ በተለይ እዚ ትሕቲ ዕድመ መፂኡ ዘሎ ወለዶ ማለት እዩ፣ እዚ ናይ ሕጂ ወለዶ በቃ ኣብዚ ተማሂሩ ተቢሉ ስኒ፣ እቲ ዝተምሃሮ ኩሉ ሞያስ ኣብ ዓዱ መፂኡ ከገልግለሉ ክሰርሐሉ ኣነ እሳ እያ ሕልመይን ትምኒተይን። Thank you። Thank you። ኣሜን ይኹነልና። ናብ ኢብያ ከይደ። ኢብያ እንታይ ትሓስብ? ኦኬ፣ ኣነ እኮ እቲ ዝበሃል ኢለ እንደ ብፍላይ ማለት እዩ ኣብዚ ዓዲ መፅየ ጋሻ እየ። ማለት እቲ ዝዓበየ ዕድመን ጥዕናን ክህበና ንኩለና ፈጣሪ ልምን። ካልኣይ ክብሎ ደልየ ኣለኹ ከምዚ ምሽ ኣነ እዚኦም ብዙሓት ኣብዚ ዘለዎም ኣርቲስት ማለት እዮም። ከምዚ ክረኽቦም ብዙሕ ግዜ ይምነ ነይረ። ሕጂ ዝመፅእ ዘሎ ከዓ ብዙሕ ነገር ንክንሰርሕ ፃማ ብል ወረቐተይ ከዓ ኣምላኽ የሳልጠልና ኸውን እሱ ኢላው ማለት እዩ። Thank you። ኣጆኻ ኤቤ ክሰልጠካ እዩ። ሓድሽ ዓመት ሓድሽ ህይወት። ሓቡ። ኩሉ ኢሎም እዮም እቲ ዝበሃል፣ ግን ኣብዛ ዝሓለፈት 2020 ኩሉ ሰብ ካብ መደቡ ተሪፉ፣ ካብ ብዙሕ ፕላን ተሰናኺሉ እዩ። ኩሉ ሰብ ሓሳብ ልቡ ከስምረሉ ይምነ። ብፍሉይ ኣነ ከዓ ገፅ ወለደይ ክርኢ ይምነ ማለት እዩ። እዚኣ ናይ 2021 ትምኒተይ። ኣጆ ክኾነልኪ እዩ። ቤንያ። በቃ እቲ ዝበሃል ኩሉ ኢሎሞ እዮም፣ ከም ምስ ኩሎም ዝሰማማዕ እየ ኣብ ኩሉ ማለት እዩ። ዘረባ። እሺ፣ እሺ። ብሕፅር ዝበለ ክትብልዎ ትደልዩ ነገራት ተሎ፣ ቅድሚ ኣነ ግን ርሑስ ሓድሽ ዓመትን ልደትን ሓሳብ ልብኹም የስምረልኩም ኣብ ኩሉ ትገብርዎን ትኸድዎን። ኣሜን። Thank you። የቐንየልና። ኣነ ኸዓ ንዓኻ ርሑስ ኣውደ ዓመት ከዓ ንብል። Thank you። የቐንየልና። ምፅዋዕኺ ብጣዕሚ እያ ዘመስግነኪ። ማለት ሓቂ ዘረባ፣ ያው ገለ ገለ ሰባት ዝሰርሑ ሰባት ክህልዉ ይኽእሉ እዮም። ገለ ገለ ግን ብዙሕ ዘይበርከትና ምስ ዓቕምና ዘይከይድ ነገር ኣሎ ዘሎ እዩ። ዓዲምክና ግን ንዓና ከዓ መሊስና ከም ተስፋ ከም ንገብር ጌርክና። ኣብ ህይወትናስ ተስፋ ሂብክና ኣለኻ ማለት እዩ። Thank you ቲቲ። Thank you ቲቲ ማዕረ። ካልኣይ ከዓ ንኣማን ከዓ የመስግኖ። Thank you። ኣነ እውን ንዓኹም የመስግነኩም፣ ዕድሜኹም ኣኽቢርኩም ናብዚ ብምምፃእኩም። ዊንቲ ኣብዚ ተገዲስኪ ብምዕዳምኪ ብጣዕሚ እየ ዘመስግነኪ። ምስ ደወልክለይ ከማን ከምኣ ኢለኪ ነይረ፣ እንታይ ሰሪሐ እየ እሞ ክመፅእ ኢለኪ። ያ መተባብዒ ድኾነኩም ሻሎ ከም ዘለኹም ከዓ ክትፈልጡ ምእንታን ኢልክና እሞ ከም ዘለና ኣፍሊጥክና ኣለኺ። ያ ሓድሽ ስራሕ ከዓ ክንጅምር ከዓ ሆፕፉሊ ኣብ ቀረባ ግዜ ኩላትና ተሓባቢርና ሓደ ፅቡቅ ስራሕ ዕዉት ስራሕ ክንሰርሕ ማለት እዩ። ብጣዕሚ እየ ደመስግነኪ ንኩሎም ካሜራማን ኣብ ስራሕ ብምሉኦም ዝተሳተፉ ዝፀዓሩ፣ ፍረ ፃዕርኹም እንኳዕ ኣርኣየኩም። Thank you፣ ብጣዕሚ ኢና ነመስግን። Thank you ሓቤ፣ ንሕና እውን thank you። ክቡራት ተኸታተልትና ከምዚ ክትዕዘብዎ ዝፀናሕኩም እዩ መደብና ኣብዚ ክንዛዝም ኢና። ስለቲ ኩሉ የቐንየልና ዕዱማተይ። ካልእ ክርስዖ ዘይደሊ ነገራት ኣብዚ ምሳና ሓቢሮም ዝወዓሉ ካሜራማናት፣ ተሓጋገዝቲ፣ ከምኡ እውን ደያኑ ፍጹም መኮነን ወዲ ባጽዕ ስነ ጥበበኛ ደራፊ፣ የማነ ግርማይ ሰሓበይ ተዋሳኣይ፣ ሽደን የዕብዮ ደራስን ዳይሬክተርን፣ ንዕድመይ ኣኽቢርኩም ናብዚ ብምምጻእኩም ብሽመይን ብሽም ዊንቲ ሾው ኣዝየ ልቦናዊ ምስጋናይ ከመስግነኩም ይፈቱ። የቐንየለይ። Thank you። ብምቕጻል ሕጽር ዝበለ ብዛዕባኹም ድሕሪ ባይታኹምን ክትገልጹልና ኢኹም። ምኽንያቱ ኣብዚ ምሳና ስለ ዝወዓልኩም መን ኢኹም፣ ድሕሪ ባይታኹም ግለጹልና ብሕጽር ዝበለ። ብወዲ ባጽዕ ብኣኻ ክጅምር እየ። ፍጹም መኮነን እበሃል። ባጽዕ ተወሊደ ዓብየ፣ ኣብዚ ሽወደን ከኣ ይቕመጥ። ኣብ ስነ ጥበብ ጀማሪ እየ። ስለዚ ከም ዳኛ ኮይነ ከኣ ሎማዓንቲ ምሳኹም ውዒለ ብጣዕሚ ተሓጒሰ። ጽቡቕ ዝኾነ ልክዕ ነቲ ዝነበረ ውድድር ዝገልጽ እዩ ነይሩ። ብሓፈሻ ከም ዳኛ ኮይና ክንሪኦ ከለና ከዓ ካብ ሓደ ናብ ሓደ ዘይሰንፍ፣ ኩሉ ብዝተዋሃቦ ዝምልስ ኣዝዩ መሳጢ እዩ ነይሩ። ስለዚ ብጣዕሚ ደስ ኢሉኒ ውዒሉ። ሽደን የዕብዮ ይበሃል ከዓ። ኣርቲስት ክኸውን ዝደሊ ኢለ ክውዳእ ይሓይሽ መስለኒ። ኣብዚ ሎማዓንቲ ክግበር ዝወዓለ ከዓ ምስ ብጻይ ኮይነ ዳኛ ኮይነ ውዒለ። እሱ ይኣክል ይመስለኒ ንሕጂ። እሺ፣ ባይ ዘ ወይ የቐንየለይ ደያኑ፣ ንስኹም እውን ዕድመ ኣኽቢርኩም ናብዚ ብምምጻእኩም ብጣዕሚ እየ ዘመስግነኩም። ብምቕጻል ንካሜራማናት ኣብዚ ምሳና ክስእሉና ዝወዓሉ ብሽመይ ብሽም ዊንቲ ሾው ከመስግነኩም ይፈቱ። መጀመርያ ዓብዳት፣ ዓብደራሂም ዓብዳት ኣብዚ ምሳና ብምውዓልካ ኣዝየ እየ ዘመስግን። የቐንየለይ ስለቲ ዕድሜኻ ኣኽቢርካ ናብዚ ብምምጻእካ። ቴንክ ዩ። ሳዳም ዑመር ማማ ሓበሻ ኣብዚ እውን ንስኻ ምሳና ብምውዓልካ ጉልበትኩም ከይሓባእኩም ኣብዚ ብምውዓልኩም ብሽመይ ብሽም ዊንቲ ሾው ልቦናዊ ምስጋና ከብጽሓልኩም ይፈቱ። ማኩ ፊልሞን ረዘነ ማኩ ቴንክ ዩ ሶ ማች ማኩ የቐንየለይ። ከም ኩሉ ነገር ኣብዚ ምሳና ካብ ትጅምር ስጋዕ ትውድእ ሃለኽለኽ ድበልካ ብጣዕሚ እየ ደመስግነካ የቐንየለይ። ኣማን ገብረ መስቀል ሜሲ ቴንክ ዩ ሶ ማች ኣብዚ ምሳና ብምውዓልካ ካብ መጀመርታ ስጋዕ መወዳእታ እውን ሃለኽለኽ ስለ ዝበልኩም ኩላትኩም ኣብዚ ዘለኹም ካብ መጀመርታ ስጋዕ መወዳእታ ሃለኽለኽ ኢልኩም ኢኹም የቐንየለይ ብጣዕሚ እየ ደመስግን። ቴንክ ዩ ምስጋናይ ክገልጾ ኣይክእልኒ ብጣዕሚ እየ ደመስግነኩም የቐንየለይ። የቐንየልና። ስለዚ ክቡራት ተዓዘብትና ናብ ደያኑና ውፅኢት ከመይ ከም ዝኾነ ክንነግር ኢና። ምሳና ጽንሑ። ሕራይ እምበኣር ክቡራት ተኸታተልትና መን ከም ዝሰዓረ ሕጂ ክንነግር ኢና። ከምቲ ሓቂ እኮ ክልቲኦም ግሩፕ ብሉጻት እዮም ነይሮም፣ ግን እቲ ህልው ከይተርፍ ምእንታን ከም ቀዳማይን ካልኣይን ፈላሊናዮም ኣለና። ስለዚ መን ቀዳማይ ወፂኡ መን ካልኣይ ወፂኡ ክንነግር ኢና። ቅድሚኡ ግን እዚ መደብ እዚ በዚ ድዛዘም ኣይኮነን። ካብ ክልቲኦም ግሩፕ ቀዳማይ ድወፃ ምስቶም ካልኦት ድመፁ ዘለዉ ግሩፕ ውድድር ኣለዎ። እቶም ካልኦት ግሩፕ ክወዳደሩ እዮም። ካብኦም ከዓ ቀዳማይ ዝወፃ ካብ ክልቲኦም መን እዩ ቀዳማይ ድወፅእ ኣሎ። ካልኣይ ሳልሳይ ስጋዕ ስለ ዘሎ እሱ ከዓ ንፍሉይ ሽልማታት ስለ ሒዝና ዘለና ስጋዕ ሳልሳይ መድረኽ ምሳና ፅንሑ። ኣብዚ ዝውዳእ ኣይኮነን። ሕጂ ተወዳዲርኩም ኣለኹም። ንኣብነት ክኸይደ እንድሕር ፒስ ስዒርኩም ኣፍታ ትመፅእ ዘላ ግሩፕ ንበሎ በዓል ሰላም ስዒሮም ሰላምን ፒስን ክትወዳደሩ ኢኹም። እዋ ክትወዳደሩ ኢኹም። ካብ ክልቲኹም መን ወፅእ ቀዳማይ ወፂኦም ኣለኹም። እቶም ምስኹም ዝተወዳደሩ ካልኦት ማለት እዮም። ሳልሶት ከዓኒ ካብ ክልቲኹም ካብ ሬድስን ካመልን ንበሎ ካብ ሬድስን ካመልን ከመን ሳልሳይ ወፅእ ክወዳደር እዩ። ሳልሳይ ዝወፅእ ከዓኒ ኣሎ። ስለዚ በዚ ድዛዘም ጉዳይ ሲ ይኮነን ቀጻሊ እዩ። ስለዚ መን እዩ ቀዳማይ ወፂኡ ካብዛ ግሩፕ እዚኣ ክንነግር ኢና። ድልዋ ዲኹም? መን እዩ መን ወፃ ትብሉ? እዛስ ናይ ስክፍታ ኢኹም ጌርኩማ። ካልእ ኢኹም ክትብሉ ጸኒሕኩም። እንታይ መሲልካ እዚኣ ንእሽተይ ክዛረብ ሶሪ ኣለኩ። ጸገም የለን። ንኽንስዕር ኢና ኩላትና ተወዳዲርና። ግን እቲ ዝዓበየ ነገር ከዓ ናይ ምስዓር ዘይኮነ ናይ ቲም ወርክ ካብኡ ዝዓቢ ነገር የለን። ማራ ኢና ሕጉሳት በዚ ናይ ሎማዓንቲ ብጣዕሚ ፍቕሪ ርኢና ከም ግሩፕና ማለት እዩ። ማራ ዋላ እንተተሰዓርናስ ነብሮ ምክንያት የብልና። ፅቡቅ እቲ ዝከኣለና ጌርና ኢና ተረዳዲእና ኢና። ካብኡ ዝዓቢ ነገር የለን። ኣላ እንታይ ደኣ እዩ ብድቃስ መፂካ ድዩ? ዝበለፀ ነገር ቲም ወርክ እዩ። ኣጆኻ እባ። እሺ ሬድስኻ መን ስዑር ትብሉ? ማለት ከምዚ ቤኒ ዝበሎ እቲ ውድድር ብጣዕሚ ፅቡቅ እዩ። ዋላ ብህልኽ እውን ኣቲና ነርና ኢና። ልዕሊኡ ግን ብሓንሳብ ውዒልና ፅቡቅ ስሒቕና ፅቡቅ ብገፅ ዘይተራኸብና ከማ ብገፅ ተራኺብና ንሕድና ኣዕሊልና ተላሊና ገለ ፅቡቅ መዓልቲ ኢና ውዒልና። ንሕና ተወሲድናያ ኣነ ከብለካ እየ ቤኒ ዓርከይ መኪና ጆኻ ፀገም ዝበሃል የለን። ክስእለካ ኢና ከዓ። እሶም ተወሲዶማ ከዓ ንዓና ሕጉዝና የብሉና የምፅሑና ማለት እዩ። እሺ። እንታይ እቲ ኣገዳስነት እኮ መን ስዒሩ መን ተሳዒሩ ይኮነን። ብዓብዩ ሲ ነንሕድና ተላሊና ፍቕሪ ጌርና ኣለና። ናይ ብሓቂ ናይ ብሓቂ። ስዕረት ኣገዳስነት ናይ ብሓቂ። እምበኣር ናይ ሎማዓንቲ ተወዳደርትና ቀዳማይ ድወፃ ክነግረኩም እየ። ካብዛ ምሸት እዚኣ ቀዳመይቲ ኮይና ዝተዓወተት ግሩፕ ግሩፕ ቀዳመይቲ ኮይና ዝተዓወተት ካብዛ መደብ እዚኣ ግሩፕ መን ትብሉ እስከ? ኣጆኹም፣ ተስፋ ግበሩ፣ ትኹም ታሽሙ ኾንኩም። ኣጆኹም፣ ኣጆኹም። እሺ እምበኣር። ተራ ተሃዊኽኩም። ማይ ዶ ክበኩም? ማይ ዶ ክበኩም? ኣጆኹም ክሳዕ ክንደይ ኣይትሸርሸሩ። ሓራይ እምበኣር ክቡራት ተኸታተልትና፣ ቀዳመይቲ ኮይና ዝተዓወተት ኣብዛ መደብ እዚኣ እምበኣር ግሩፕ ክሕልፈኩም ከትርፈኩም እንደ ካልእ ደለኹ ኮይነ። ክሸቕሸቐኩም ኢለ እንዴ። እሺ፣ ሓራይ፣ በቃ ሕጂ ናይ መወዳእታ። ቀዳመይቲ ኮይና ዝተዓወተት ኣብዛ መደብ እዚኣ ናይ ሎሚ ምሸት ግሩፕ ረብሲ! እምበኣር ሓጎስ መወዳእታ የብሉን ግን ቤላ፣ ቤላ፣ ቤላ። ጽባሕ ንግሆ ንሓንቲ እምበኣር ክነግረኩም ብምንታይ ብክንደይ ነጥቢ ከም ዝሰዓርኩሞም ናብ ፔስ። ፔስ እውን በዚ ኣጋጣሚ እዚ ብጣዕሚ ናይ ልቦም እዮም ተዋሲእኩም ሎማዓንቲ ተወዳዲርኩም። ምሑቕ ካብ ዘይጸንዓልኩም እባ። እሺ፣ ኮፍ በሉ እሞኒ፣ ክነግረኩም ብክንደይ ነጥቢ። ፔስ ካልኣይኩም ተዓዊትኩም ኣለኹም። እቲ ነጥቢ ብገለ ነጥብታት እዩ ነይሩ፣ ግን ብጣዕሚ ጽቡቕ ተወዳዲርኩም ኢኹም። ንመጻኢ ከኣ ኣሎ። ስለዚ ኣብኡ ክትወዳደሩ ኢኹም። ሬድሲ ብ166 ነጥቢ ስዒርኩም ኣለኹም። ፔስ ከኣ ብ145.5 ስዒርኩም ኣለኹም። በዚ ኣጋጣሚ እዚ ኣይወዳእኩምን፣ ንዝቕጽል ኣለኩም። ኣብ ዝቕጽል ግን ተላሊኹም ጽንሑ። እንኳዕ ኣብቅዓኩም ሬድሲ። ኮንግራቹሌሽን። ኣጆኹም ፔስ ከኣ፣ ኣጆኹም፣ ኣጆኹም። ሕራይ እምበኣር ክቡራት ተኸታተልትና፣ መደብና ኣብዚ ዛዚምና ኣለና። ምሳና ስለ ዝጸናሕኩም ኣዚና ኢና ነመስግነኩም። ደሓን ቀንዩ። ቻው። ቻው።